ዝኸበርኩም ኣፍቀርቲ ስፖርት፣ ንሎሚ ዝተዳለወ ደሃይ ምስግጋር ተጻወትትን ካልእ ዜናታት ስፖርትን ሒዝናልኩም ቀሪብና ኣለና። ሰናይ ምክትታል። ክለባት ማንቸስተር ዩናይትድን ቸልሲን ንተኸላኻላይ ክሪስታል ፓላስ ኣሮን ዋን ቢሳካ ንምፍራም መደብ ከም ዘለወን ዴይሊ ሚረር ስፖርት ሓቢሮም። ብዘይካዚ ክለብ ቸልሲ ንኣርጀንቲናዊ ኣካፋሊ ሊዮነር ፓርደስ ንመበል ካልኣይ ግዜ ዝተመሓየሸ መጠን ገንዘብ ሒዛ ከም ዝቐረበት መርበብ ሓበሬታ ዘ ሳን ኣፍሊጣ። ቸልሲ ነቲ ተጻዋታይ ንምፍራም 31.2 ሚልዮን ፓውንድ ቀሪባ ከም ዘላ እቲ ምንጪ ወሲኹ ክገልጽ እንከሎ፣ እታ ክለብ ኣቐዲማ ንተጻዋታይ ኒኮሎ ባሬላ ካብ ዕዳጋ ብምውጽኡ ኣንፈታ ናብዚ ኣርጀንቲናዊ ጌራ ምህላዋ ተሓቢሩ። ስፓኛዊት ክለብ ሴቪያ ንተኸላኻላይ ሆላንዳዊት ክለብ ኣያክስ ኣምስተርዳም ማክስ ወቨር ከም ዘፈረመቶ ብወግዒ ኣፍሊጣ። ሴቪያ ንማክስ 10.5 ሚልዮን ኤሮ ብምኽፋል ከተፈርሞ እንከላ፣ እቲ ተጻዋታይ ክሳብ 2023 ምስዛ ሓዳስ ክለቡ ክጻወት ተሰማሚዑ ከም ዘሎ ተፈሊጡ ኣሎ። ኣከፋፋሊ ክለብ ቶተንሃም ሙሳ ደምበሌ ካብ ክለብ ቶተንሃም ወጺኡ ምስ ቻይናዊት ክለብ ጋንግዙ ከም ዝተዘዋወረን ተሓቢሩ። እዛ ቻይናዊት ክለብ ንደምበለ ንምውናን 11 ሚልዮን ፓውንድ ከም ዝኸፈለትን ብወግዒ ኣባል ናይታ ክለብ ምዃኑን ሓቢራ ኣላ። ሊድስ ዩናይትድ ንሓላው ልዳድ ሪያል ማድሪድ ኪኮ ካሲላስ ከም ዘፈረመቶ ብወግዒ ሓቢራ። ካሲላስ ማያ ክለብ ሊድስ ወዲዩ ክሳብ ዓመት 2023 ክጻወት ምዃኑ ተሓቢሩ። ክለባት ጁቬንቱስን ቸልሲን ኣብ መስርሕ ምስግጋር ኣርጀንቲናዊ ጎንዛሎ ሂጌን ከም ዝተሰማምዓ ስካይ ኢጣልያ ሓቢራ። መሰረት ዝገበርኦ ስምምዕ ሂጌን ንሽዱሽተ ኣዋርሕ ምስ ክለብ ቸልሲ ብመልክዕ ልቓሕ ክጻወት ምዃኑን ክሳብ ሓደ ዓመት ክናዋሕ ከም ዝኽእል እውን ተፈሊጡ ኣሎ። ኣሰልጣኒ ቸልሲ ሳሪ ምስቲ ኣርጀንቲናዊ ኣጥቃዓይ ኣብ ክለብ ናፖሊ ብሓባር ምንባሮም ዝዝከር ኮይኑ፣ ሂጉዌን ኣብ ትሕቲ ሳሪ ብምዃን ኣብ 36 ግጥማት 35 ሸቶታት ብምቑጻር ጽቡቕ ግዜ ምሕላፎም ዝዝከር ኮይኑ፣ ሕጂ እውን ደጊሞም ኣብ ቸልሲ ክራኸቡ እዮም። ኣጥቃዓይ ሊቨርፑል ዲቮክ ኦሪጊ መተካእታ ናይቲ ኣብ ዝሓለፈ ግጥም ማህሰይቲ ዝወረዶ ኮኸብ ኣጥቃዓይ ቶተንሃም ሃሪ ኬን ክኸውን ብቶተንሃም ተጠሚቱ ከም ዘሎ መርበብ ሓበሬታ ዴይሊ ፓራግራፍ ኣብ ገጻታ ኣስፊራ። ናይ ጸጋም ክንፊ ተኸላኻላይ ክለብ ሊቨርፑል ኣንዲ ሮበርትሰን ምስታ ጋንታ ዘጽንሖ ውዕል ክሳብ 2024 ከም ዘናውሖን ሎሚ ምሸት ኣብ ክታሙ ከም ዘንብርን ኣብ ክለብ ሊቨርፑል ዝወጽእ ዜናታት ሓቢሮም። ጀርመናዊት ክለብ ሽቱትጋርት ንቱርካዊ ተኸላኻላይ ኦዛን ካባክ ክለብ ጋላታሰራይ ከም ዘፈረመቶ ኣፍሊጣ። ክለብ ሽቱትጋርት ነዚ ተጻዋታይ ንምውናን ኣስታት 11 ሚልዮን ኤሮ ከም ዝኸፈለት ተፈሊጡ። ቅድሚ 8 ዓመታት ልክዕ ከምዛ ሎሚ ዕለት ራያን ባብል ኣብ መርበብ ሓበሬታ ትዊተር ብዘስፈሮ ጽሑፍ መቕጻዕቲ ዝተቐበለ ቀዳማይ ተጻዋቲ ኮይኑ ምንባሩ ይዝከር። ንሱ ኣብ ናይ ውልቁ ናይ ትዊተር ኣካውንት ዘይዕግበቱ ብምግላጽ ንእንግሊዛዊ ዳኛ ሃዋርድ ዌብ ማልያ ናይ ማንቸስተር ዩናይትድ ለቢሱ ከሎ ፖስት ብምግባሩ ብፈደሬሽን ኩዕሶ እግሪ ዓዲ እንግሊዝ ናይ 10,000 ፓውንድ መቕጻዕቲ ከም ዝተበየነሉ ይዝከር። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊና ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ እስካዕ ንራኸብ፣ ሰሰናዩ።